تايزبل እቶም ህዝቢ ከምዚ ኢሎም መለሱ ነዚ ምስክርና ምን አመኖ ነቢያት ሲ ነቲ ክርስቶስ እቲ ኢሳያስ በዓሉስ ኣብ 53 ምዕራፍ 9 ፍቅዲ 8 ዘሎ ዝተዛረበ ቃል ህፃን ተዋሂበና ወዲ ተወሊድልና ሰብ ኮይኑ ከም ዝግለጽ ንሱ ግን እሱኻ ጉሩም መካር ብርቱዕ አምላክ ከም ዝኾነ መስፍን ሰላም ከም ዝኾነ አቦ አምላክ ከም ዝኾነ አቦ ዘለዓለም ከም ዝኾነ እዚ ኢየሱስ ክርስቶስ እዚ ነዚ ምስክር እዚስ ምን አመኖ ኢየሱስ ክርስቶስ በዓሉና መስከረ ሃውሲ ክቅበልዎ ግን ኣይከኣሉን እቲ ኢየሱስ ክርስቶስ ወዲ ብሩኽ ዝተባሃለ እዚ ጎይታ እዚ አምላክ ከም ዝኾነ ወዲ አምላክ ከም ዝኾነ ሲ ንመን ተጋህለሉ እዚ ምስጢር እዚ ኢሳያስ ኮሚ ዝበዘሎ ነዚ ምስክርና ምን አመኖ ነዚ ክርስቶስ እዚ ነዚ ምስክርነት ናይ ነቢያት አጸቢቆም ስለዘይተረድእዎ ንክርስቶስ ወዲ አምላክ የሚባሉ ከም ጸርፍን ከም ንዕቀትን ከም ጌጋን ከም ሓጣትን ሓሲቦም ንሞት ሕሊፎም ሂቦም ገሪፎም ጡፍ ኢሎምሎ ነቲ ዝፈጠሮም ጎይታ ነቲ እታ ሰዓት ንሳታ ደቂቅሳ እስትንፋስ ረኺቦም እናተንፈሱ ፀሓይ ረኺቦም ለይትን ቀትርን እናሰርዐ ዝሃቦም ጎይታ ከም መልክዑ ከም ምስሉ ፈጢሩ እግዚአብሔር ብህይወት ንክገብሩ ቅድሚኡ ቆይሞም ክዛረቡ ዝገብሮም ጎይታ ሲ ነዚ አምላክ እዚ ጡፍ ኢሎምሎ ነዚ አምላክ እዚ ኣሕሊፎም ንሞት ሂቦሞ ገሪፎምዎ መፂ ፀሓሙ ተስትዮሞ እሾኽ ኣኽሊል ኣብ ርእሱ ደፊኦምሉ ዝገርም ኣብዚ ነገር እዚ ሲ እንታይ ኢልወሽዑ ነዚ ምስክርና መን አመኖ ምስ በለ ኣብዚ ነገር እዚ ኸ ሓይሊ ቅልፅም እግዚአብሔር ከም ዘሎስ ንመን ተጋህደሉ ኣመን ኢየሱስ ክርስቶስ ንዖም ንክርስቶስ ዝሪእዎ ዘለው ክርስቶስ እንታይ ኢልዎም ኣነስ ወዳኣም እሱሲ ኣነስ ቅድሚ ብርሃም ነይረየ ምስ በሎም ንሳቶም ከኣስ ገና 50 ዓመት እኳ ዘይነገበርካስ ከመይ ጌርካ ቅድሚ ብርሃም ነይረይ ትብል ኢሎሞ አብርሃም ግን መዓልታት ይርእስ ተሐጉስ ኢልዎ ቅድሚ ብርሃም ነይረ ንሳቶም ብመልክዕ ስጋ ጥራሕም ንሪእዎ ነይሮም ንሕና ግን ንብዘለ ስጋ እቲ አምላኽሲ አምላኽ እቲ ዘይርአ እቲ ዘይጭበጥ እቲ ኣብ ኩሉ ዝነብር አምላኽ ሙሉእ ዝኾነ ጎይታ እግዚአብሔር ክመውት ስለዘይክእል ክጨፍጨፍ ስለዘይክእል ክልምን ስለዘይክእል መከራ ክበል ስለዘይክእል ደም ከፍስስ ስለዘይክእል ደም እንታይ ኮይኑ ሰብ ኮይኑ ተገሊጹ ካብ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ፍጹም ሰብ ፍጹም አምላክ ኮይኑ ስለና እቲ ናይ ምድሓር ስራሕ ኣብ መስቀል አምላኸይ ንምንታይ ሓደካ ንኽብል ከሎ ቅዱስ ቄርሎስ ንሱ ንባዕሉ ዝልምን ዘሎ መሲሉ ስለቲ ቀደም በቀል ዝረኸበና ነቲ መርገም ካባላ ከርሕቕሲ ንዕኡ ዝልምን ዘሎ መሲሉ አምላኸይ ንምንታይ ሓደካ ንበለ ኢሉ ምስኽናቱ ክርስቶስ ንሱ ዳግማይ አዳም እዩ ክንዳና ናይ ኮይኑ ጸሎት ቀሪቡ መስዋዕቱ ቀሪቡ መከራ ተቀቢሉ እዚ ኩሉ ዝገበሮ እዚ አምላኽ ክመውት ኣይክእልን እዩ ክልምን ኣይክእልን እዩ ስለዚ ሰብ ክኸውን ኣለዎ እዚ ስራሕ እዚ ክሰርሕ ናይ ምድሓን ስራሕ ክገብር ተኮይኑ ስለዚ ሰብ ኮይኑ ብምግላጹ ጥራሕ ነቲ ስጋው ኣብ ስጋው ጥራሕ ተሓፂሮም ስለዝተረፉ ብስጋው መልክዕ ጥራሕ ስለዝሪእዎ ዘለው አምላኽ ከም ዝኾነ ሓይሊ አምላኽ አቡ ከም ዘሎ ናይ እግዚአብሔር አቦ ሓይሊ ኢየሱስ ክርስቶስ እግዚአብሔር ወልድ ንሱ ከም ዝኾነ ሲ ኣይተረድኦምን ስለዚ እዩ ኣብዚ ነገር እዚ ኸ ሓይሊ ቅልፅም እግዚአብሔር ከም ዘሎስ ንመን ተጋህደሉ ሰብ ጥራሕ ሕምሪኦም ንሶም ስጋው ነገር ጥራሕ ሕምሪኦም አምላኽ ከም ዝኾነ ወዲ አምላኽ ከም ዝኾነ ሓይሊ እግዚአብሔር አቦ ከም ዝኾነ ንክርስቶስ ኢየሱስ ክርስቶስ ኣይተረድእዎን ስለዚ ከዓ ከም ጸርፊ ሓሲቦም ክሰቅልዎ ኣሕሊፎም ንክርስቶስ ይቦሙ ይገርም ስለዚ ንኩሉ ክትጥቅስ ክነንብቦ ግዜ ስለዘይብልና ከይነውሕ ትሕት ኢለ እንዳንበብኩ ክኸይድ ፍቅዲ 4 እንታይ ይብል ፍቅዲ 4 ኢሳያስ ዝበሎ ብጣዕሚ ዘገርም ብሓቂ ንሱ ንሕማምና ጾሮ
ንሕማምና ጾሩ እቲ ኣነ ንስኻትኩምን ክንቅበሎ ዝግባአልና ንሱ ጸይርዎ ኣሕዋተይ ንሕማምና ወሲዱ ነቲ ናቱ ህይወት ሰላም ፍቕሪ ምድሓን ህይወት ይብና ኣሕዋተይ ክብሪ ንጎይታ ይኹን ንስቃይና ኸ ኣብ ነፍሱ ጸዓኖ ንሕና ግና ብእግዚአብሔር ከም ዝተወቕዐን ከም ዝተቐዝፈን ከም ዝተዋረደን ጌርና ቆጸርናዮ እወ ሽዑ እዞም ህዝቢ እዚኣቶም ኩሎም ሁይ እንዳበሉ ጲላጦስ ኣብቲ ዓመት ፋሲጋ ክኸውን ከሎ ናይ ኣብ ፋሲጋ ግዜ ናይ ካብ እሱራት ናይ ምፍታሕ ልምዲ ስለ ዝነበሮም እምበኣር ፋሲጋ እዋን ከዓ ስለ ዝነበረስ ንመን ክፈትሓልኩም ንኢየሱስ ዶ ንባርና ኢልዎም ንኢየሱስ ቆሎ ንባርባር ከዓ ተግበሮ ፍትሓዮ ዝገርም ንቀታሊ ንሰራቂ ነቲ ዝዕምጾም ነፍሳት ዘጥፍእ ዝሰርቕ ሰብ ክፍታሕ ነቲ ዝምግቦም ዝነበረ ንሕሙማቶም ዝፍውሰሎም ዝነበረ ኣነ ፀፅቦም ኣሕዋተይ ክርስቶስ ንሕሙማቶም ይፍውሰሎም ንሓንካሳት ንዕውራት ንፀመማት ብኣጋንንቲ ንዝተታሕዙ ክፍውሰሎም ከሎ ንዝጠመዩ እኳ ምግቢ እናበረከተ ዝምግቦም ዝነበረ ክርስቶስ ንዕኡ ኣሕሊፎም ናይ ዓለም ፍርዲ መርአዎ ኣሕዋተይ ክሓስብ ግን ዲያብሎስ ከመይ ብኣቶም ገይሩ ኣንጻር ክርስቶስ ይሰርሕ ከም ዝነበረ መንፈሳዊ ውግእ እንታይ ዓይነት ውግእ ይካየድ ከም ዝነበረ ረእይዎ ግን ክርስቶስ ሓያል ስለ ዝኾነ ብርቱዕ ኣምላኽ ተባሂሉሉ እዚ ብርቱዕ ኣምላኽ ዝግን ብጥበቡ ንዲያብሎስ ሕሪፉ ከምቲ ቃሉ ንሱ ርእስኻ ክጭፍልቕ እዩ ተባሂሉ ዘፍጥረት ምዕራፍ 3 ዝተዛረበሉ ክርስቶስ በዚ ዕለት እዚ ርእሲ ዲያብሎስ ጨፍሊቑ እግዚአብሔር ተመስገነ ይኹን ስለዚ ከም እግዚአብሔር ሲ ኣሕሊፉ ከም ዝሃቦ ከም ዘዋረዶ በቃ ሓጢአተኛ ገይሮም ሪኦም እግዚአብሔር ከመይ ኣሕሊፉ ከም ዝሃቦ ንውርደት እዮም ዝርእዩ ነይሮም ብኸምኡ እዮም ዝሓስብዎ ነይሮም ክርስቶስ ግን ስለና እዩ ነይሩ ብስቃዩ ንሕማምና ፀይሩ ብቁስሉ ክንፍወስ ኣሕዋት ኣሕወይ እዛ ሰብነትካ እዚኣ እዛ ሂወትካ እዚኣ ብቁስሉ ብዋጋ ተዓዲጋ ብዋጋ ዝተዓደግካ ኢኻ እሞ ንሂወትካ ናብ ክርስቶስ ኣማዕቁባ እቲ ጾርካ ተሰኪሙ ነቲ ዝኸበደካ ሸኸም ክዕርፈካ ዝኽእል ዝጎይታ እዚ እዩ እዚ ኣምላኽ እዚ እዩ ካብ ኣብ ብሉይ ኪዳን ክሳብ ኢየሱስ ክርስቶስ ዝመጽእ ሓደ ሰብ ካብ ዝተፈጥረ ዘበለ ካብ መላእኽቲ ይኹኑ ካብ ሰባት ይኹን መስዋዕትን ተቕረቡ ጸሎትን ተገበሩ ብዙሓት ዲበላታት እንተሓረዱ እቶም ዝሕረዱ ዝነበሩ መስዋዕትታት ከ ወላ ዓበር ዘይብሎም ቁስሊ ዘይብሎም ካብ ኣካላቶም ዝኾነ ጎደሎ ዘይብሎም ወላ እንተሃለውሲ ብፍጽም ተኣምር ካብዚ ሓጢኣት እዚ ካብዚ ጸልማት እዚ ከድሕነና ዝኽእል ወላ ሓደ ይነበረ ስለዚ መልኣኽ እግዚኣብሔር ንዮሴፍ እንታይ ኢልዎ እሱ ብመንፈስ ቅዱስ ከም ዝተጠንሰ ንድንግል ማርያም ንምውሳድ ከም ዘይሓፍር ከም ዘይብሉን ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ ኢልዎ ንሱ ኢየሱስ ክርስቶስ ንሓጢኣትና ከድሕን ክፀውር መፅኡ ኢሳያስ ከዓ ቅድሚ ኢየሱስ ክርስቶስ ምውፅኡ ይኸኣነይ ነዚ ነገር እዚ ዝዛረብ ዘሎ ሕጂ ኢየሱስ ክርስቶስ ከዓ ነዞም እንታይ ኢልዎም ንክርስቶስ ይሁዳ ምስ ሊቃነ ካህናት ፈሪሳውያን ተሰማሚዑ ምስ ህዝቢ ብግዜ ለይቲ ሐሙስ ምሸት ናብ ዓርቢ ዘውግሕ ብግዜ ለይቲ ኣብ ጌተ ሰማኒ ጸሎት እናገበረ ክርስቶስ ከሎ ናብኡ መጽኦም ብመብራህትን እናብርሁላ እንዳተጠቀሙ ጸልማት ስለ ዝነበረ ኣስያፍን ኣባትርን ሴፍን ሒዞም መጽኦም ንክርስቶስ ከም ሰራቂ ከም ለይባ ከም መጣፋፍኢ ከም ረባሺ ገይሮም ክሕዝዎ መጽኦም ኢየሱስ ክርስቶስ ግን ኣነስ ጽባሕ ኩሉ ግዜ ኣብ ቤት መቅደስኩም ኮይነሲ መዓልቲ ይምህር ነይረ ሽዑ ግን ኣይሓስኩምን ሕጂ ግና እቲ ጽሑፍ ስለይ ዝተነበየ እዚ ኢሳያስ እዚ ብስምብራቱ ብስቅያቱ በዚ መከራ እዚ ሓሊፉ ንዓና ከመይ ምሕረት ከም ዝበና ፈውሲ ከም ዝህበና ካብ ጸልማት ካብ ተጠፊእናዮ ተባሪርናዮ ወዲቕናዮ ዝነበርና ከመይ ያቢሉ ልዕል ከም ዘብለና ክርስቶስ እዚ ጎይታ እዚ ናይ ስራሕ እዚ ከም ዝገብር ዝተነበይሉ ምእንቲ ክፍጸም ግን ክርስቶስ ብፍቓዱ ኣፍቂዱ ስለዚ ንዓይ ውሰዱን ንዖም ካልትደፍኩም ብሓይሉ ከም ዘይወሰድዎ ኸ እቲ ወንጌል ዮሃንስ ምዕራፍ 18 ዝተቐስኩልኩም ኣዕሊፈ
ንመን ደሊኹም ምስ በሎም ኣነ ንኢየሱስ ክርስቶስ ናዝራዊ ምስ በልዎ ኣነ ምስ በሎም ክልተ ግዜ ፃሕ ኢሎም ወዲቆም እዚ ከዓ ወላ ሓንቲ ብሓይሎም ከም ዘይወሰድዎ ብፍቃዱ እሱ ተዘይፈቅድ ነይሩ ምንም ክንክፈውን ኣይክእሉን ነይሮም ግን ከዓ ክንፍወስ ክንሓውን ስለ ዘለና ክርስቶስ ነዚ ነገር እዚ ተቀቢልዎ ማለት እዩ ስለዚ ንሕና ግና ብእግዚአብሔር ከም ዝተቆዓን ከም ዝተቀዝፈን ከም ዝተዋረደን ጌርና ቆፂርና ግን ከምኡ ይነበረን ንዕኦም ከምኡ ኮይኑ ዝርዶም ነይሩ እምበር ክርስቶስ ንድሕነትና እዩ ነይሩ ዝተቀበሎ ንሱ ንጹህን ቅዱስን ዓበር ዘይብሉን እዩ ነይሩ ንሱ ግና ኢሉ ብሰርገበና ቆሰለ ብሰርገበና ቆሰለ ሓጢአት ስለ ዝገበርና ካብኡ ስለ ዝተፈለና ገና ሓጢአተኛታት ኮለና ካብኡ ወዲቅና ገበነኛታት ኮለና እግዚአብሔር ከዓ ንገበነኛ ከይቀፅዕ ስለ ዘይገድፎ እቲ መቅፃዕቱ ንሱ ኣባና ክወርድ ዝግብኦ ኢየሱስ ክርስቶስ መቅፃዕቲ ናይ ገበና ተቀቢሉ ካሓሳ ከፊሉ ኣድሒነና እግዚአብሔር ይመስገን بسر أبسانا دما تخطكته نحنا سلام انت كرك مقطعت نابو ورده نحنا انتي سلام كرك سلام كاختستمقر إذا نجرزي كهلو الناسي سلام كنركب كريستوس مقطعتنا ورده نحنا ون بسمبراتو حونا امين بسمبراتو حوينا بسمبراتو قدوسات طريت እግዚአብሔር ናቱ ከመን ንኸውን ጌርና ናብኡ ልጊብና ሕዋተይ ሎሚ ክርስቶስ ዝዋጋ ዝኸፈሎ ብዕለተ ዓርቢ ሓጢአት እንተገበርናሲ ኣነ ሓጢአት ገይረ ኢልና ተስፋ ቆሪፅና ንድሕሪት ንምለስ ዘይኮነሲ ሓንሳብን ሓዋርን መስዋዕቲ ዝኸፈለልና ጎይታ ከመይ ምእንቲ ገበና ዝተኸትከተ ኣምላኽ መልክዑ ቃበው ስጋዕ ዘይነበሮ ዝገበርዎ በቃ እናጾፍዑ ጦፍ እናበሉ እናገረፉ ክሳዕ መልክዑ ዝሃስስጠፍ ዝገበርዎ ስለና ኣሕዋተይ ብኽቡር ዶም ኢና ተዓዲግና ስለዚ ተስፋ ቆሪፅና እንድሕሪት ኣይንመለስ እዚ ጎይታ እዚ በዛ ክብርቲ ደሙ በዛ መሓሳብ እናሓዋር መስዋዕቲ ስለ ሓጢአትና ዝኸፈላ እናድሕነና ዝነብር ጎይታ ስለ ዝኾነ ተስፋ ቆሪፅና ንድሕሪት ኣይንመለስ ናብኡ ንልገብ እሱ መድሓኒና ዘድሕነና ዝፍውሰና እግዚአብሔር ጎይታ እዩ እሞ ተስፋ ኣይንቁረፅ ንድሕሪት ኣይንመለስ ኣሕዋተይ ስለዚ መቕፃዕቱ ናብኡ ወረደ ንሕና እውን ብስምብራቱ ሓወና ኩላትና ከም ዝተባረራ ኣባጊዕ ነርና ኢሉ ፍቅዲ 6 ነፍሲ ወከፍ ነናብ መገዱ ዘንበለ እግዚአብሔር ከዓ ኣበሳ ኩላትና ኣብኡ ኣውድቆ በቃ ከም ዝተባረራ ኣባጊዕ ነርና በቃ ዋሳ ከም ዘይብለን ኮይና ነርና ክርስቶስ መጽግና ጥሪቱ ጌርና ጠፊኢና ኣብ ትሕቲ ናይ ዲያብሎስ ነርና ብዙሓት ነፍሳት ወላቶም ቅዱሳን ንኣምላኽ ቅድሚ ክርስቶስ ሰብ ኮይኑ ተገሊጹ መስቃሉ መማቱ ስለ ሓጢአትና እቶም ብቅድስና ንእግዚአብሔር ዝስዕብዎ ዘገልግልዎ ዝነበሩ እኳ ኩላቶም ብሰረት ብኣዳም ሔዋን ዝመፀ ሞት ኣብ ልዕሊኦም ስለ ዝነበረ ኩሎም ናብ ሲኦል እዮም ዝኣትዉ ነይሮም ዝተባረርና ኣብ ትሕቲ መቃረንቲ ዲያብሎስ ኢና ነርና ኣሕዋተይ ክርስቶስ ምስ መፀ ግና ንነፍሳት ኣብ ሲኦል ወሪዱ ገፊፉ ጥሪቱ ገይሩ ኣኪብዎም ኢና ኣብ ገነት ወሲድዎ ስለዚ እዛ ኣምላኽ እዚ እናሃለወና ከሎ ነዚ ጎይታ እዚ ነዚ ሰላምና እዚ ክሳዕ ክንድዚ ዘፍቅረና ሕዋተይ ካብ ሂወትካ ምሕላፍ ዝዓቢ ፍቅሪ እሞ እንታይ ክህሉ ይኽእል እምግበና ፀሓይ የብርቀልና ክረምቲ በብግዚኡ ክረምትን ሓጋይን እናበለ ዝምግበና ጎይታ ፀሓይ ብግዜ ቀትሪ ፀሓይ እናብረቐ ከይፀልምተና ብግዜ ለይቲ ድማ ከነዕርፍ ወርሒ እውን ይገብረልና ዝናባ ዝንበልና ነቲ ዝዘርአናዮ ነቲ ዝሰራሕናዮ ነቲ ዝዓየናዮ ፍረ ክንረኽበሉ እዚ ጎይታ እዚ ከምዚ ዝበለ ዝሕሉ ኣምላኽ እኳ እዩ ዘለና ኣሕዋተይ ንኣምላኽና ነመስግኖ ካብዚ ጎይታ እዚ ስናይ ምኽንከይድና ኣሕዋተይ ምዝ ጎይታ እዚ ተወዳዲሩ ክምረፅ ዝኽእል ገንዘብ ይኹን ሃፍቲ ይኹን ዘብለጭልጭ ነገር ወላ ሓደ የለ ኩሎም ታራ ድሕሪ ክርስቶስ ዝስርዑ ነገር እዮም እዚኦም ኩሎም ነገራት ከዓ ኣምላኽ ከም መቕሽሽ ዝህበና ነገራት እዮም ስለዚ ነዚ ጎይታ እዚ ንምረፅ ንሕረ ናብኡ ንቕረብ እዚ ዋጋ እዚ ዝኸፍል ኣምላኽ እዩ ዘለና ኣሕዋተይ ንሕና ብስምብራቱ ሓወና ስለዚ ኩላትና ከም ዝተባረራ ኣባጊዕ ነርና ክርስቶስ ግን ጠርኒፍና ጥሪቱ ገይርና ፍቅዲ 7 መከራ ፀገበ ኢሉ
ስለዚህ ኢሳያስ እዚ በቃ ከመይ ናይ ክርስቶስ ኣምላኽና እዚ ብዕለተ ዓርቢ ዝረኸቦ ካብ ሓሙስ ምሸት ረእይዎሞ ለይቲ ክርስቶስ ምስ ወፅኦ ናብቲ ኣኸባ ብዕለተ ረቡዕ ኣኸባ ገይሮምሉ ዝነበሩ ኣዳራሽ ናይ ሊቀ ካህናት ቅያፋ ናብኡ ወሲዶሞ ካብ ቅያፋ ናብ ጲላጦስ ናብ ሃና እናበሉ ካብቲ ናፍቲ እናጋላትዑ ኮለል ኣቢሎም እናገፍዑ እናፀረፉ እናዋረዱ ሙሉእ ለይቲ ሕዲሮም ስለዚ ከዓ ድሕሪኡ ናብ ቅያፋ ወሲዶሞ ፋዱስ ፍርቀ ለይቲ ተሰቂሉ ካብ ፍርቀ ለይቲ ክሳብ ሰዓት 3 ካብ ፍርቀ ለመዓልቲ ማለት ካብ ፍርቀ መዓልቲ ክሳብ ሰዓት 3 ድማ 3 ሰዓት ሙሉእ ፀልማት ኮይኑ ከዋኽብቲ ክረግፉ ፀሓይ ፅልምት መቃብር ክትስኡ መቃብራት ክኽፈቱ ዝሞቱ ካብ መቃብር ምስ ተኸፈቱ ክትስኡ እቶም ቅዱሳን እዚ ኩሉ ዝተኣምር እዚ ዘደንቕ ተኣምራት ተገይሩ ከዓ ኣምላኽና ዘደንቕ ኣምላኽ ይሕዋተይ ከመይ ዝበለ ፍቕሪ እታ ዘለዎ ብልዕለና ስለዚ እኮ እዩ ኣምላኽ ፍቕሪ ኢልዎ በቃ ኢሳያ ወንጌላዊ ዮሃንስ እዚ ኣምላኽ ፍቕሪ ኢልዎ ፈቃሪ ኮነ ኢልዎ በቃ ባዕሉ እቲ ፍቕሪ ዝበሃል ንሱ ባዕሉ በቃ ፍቕሪ ማለት ከዓ ዋጋ ምኽፋል ክሳዕ ክንድዚ ሂወቱ ሕሊፉ በቃ ንሓናሲ ገበነኛታትን ሓጢኣትን ካብኡ ርሒቕና ኮለና በቃ ዋጋ ከፊለና ኣሕዋተይ ሰላም ክንረክብ መከራ ፀገበ ፍቕዲ 7 ኢሳያስ ምዕራፍ 53 ሪኢኹሞ ወንጌል ማርቆስ ወንጌል ዮሃንስ ወንጌል ማቴዎስ ሎማዓንቲ ኣብ ዕለተ ሕማማት ስግዳን እናሰገድና ዝንበበልና ዝነበረ ንባባት ጡፍ ዝተባሃሎ መከራ መግረፍቲ ርእሱ ይፀፍዕዎ በቃ ይገርፍዎ እዚ መከራ እዚ ተቐቢሉ ጎይታ ኣቐዲሙ ተናጊርዎ ግናኸ ርእሱ ዋሪዱ ብትሕትና ተቐበሎ ግናኸ ርእሱ ኣዋሪዱ ብትሕትና ተቐበሎ እንታይ ማለት እዩ ርእሱ ኣዋሪዱ ግናኸ ርእሱ ዋሪዱ ብትሕትና ተቐበሎ እንታይ ማለት እዩ ንሱ ሲ ካብቲ ነገር እሱ ዋላ ከይትንፍዎ ክገብር ይኽእል ነይሩ እዩ ኣምላኽ እዩ ስለዚ ቅዱስ ጳውሎስ ፊልጵስዩስ ምዕራፍ 2 ዘሎ ካብ 6-7 ንሱካ መልክዕ ኣምላኽ ዘሎ ኣምላኽ እኳ እንትኾነሲ ግን ምስቲ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን ኢልዎ በቃ ኣምላኽ ኩሉ ኣነስ ኣምላኽ ኩሉስ ከመይ ገይረ በዞም ዝፈጠርክዎም እዚኦም ኣነ መከራ ቅበል ከመይ ገይረ ጥፍ በሃል ኣነ ዝፈጠርክዎም ኣነ ብሂወተይ ዝነብሩ ኣነ እንተዘይፍቂደ ኣእዳዎም ወስክ ብላ ብናይ ሓደ ዝኾነ ወስክ ብላ ዘይክእላ በዞም ፍጥራት እዚኣቶም ኣነ ክረም ከይበለ ርእሱ ኣዋሪዱ ብትሕትና ስለ ድሕነትና ዝመከራ እዚ ምክንያቱ ንሕና ገበነኛታት ኢና ነቲ ገበን ንሱ ከዓ ኣብ ክንዳና ተቐፂዑ ተቐቢሉ ብስምብራቱ ብመከርኡ ብቁስሉ ከም እንፍወስ ገይረና ክብርና ኣምላኽና ይኹን ስለዚ ግናኸ ኣፉ እውን ኣይከፈተን ከምቲ ናብ ማሕረዲ ዝኽብከብ ገንሸል ከምታ ኣብ ቅድሚ መቃዝታ ስቕት ትብል በጊዕ ዓፉ ኣይከፈተን ኣብ እንታይ ኣፉ ይከፈተን እዚ እቲ ኣብ ዘፍጥረት ምዕራፍ 22 ፍቕዲ 13 ዝበልናዮ ኣብ ክንዲ ኢሳቅ ድዑል በጊዕ እንታይ ገይሩ ተዋሂብዎ ንኣብርሃም ኣብርሃም ከዓ ኣብ ክንዲ ኢሳቅ ንዕኡነት መስዋእ ንዝሓርር መስዋእቲ ኣቕረቦ ስለዚ እዚ በጊዕ እዚ ምሳሌ ናይ ክርስቶስ ነይሩ ከም በጊዕ ኮይኑ ከዓ ክርስቶስ ስለና መስዋእቲ ኮይኑ ንሕይወት ይብና እግዚአብሔር ይመስገን ስለዚ ኢሳያስ ርእይዎሞ ብዛዕባ ክርስቶስ ከመይ ገይሩ ነዚ ነገር እዚ ትንትነሎ ብዛዕባ ክርስቶስ ብዛዕባ ዝብዕለት ዓርቢ ዝግበር ከም ብግፍዒ ሒዞም ፈረድዎ ናብቲ ዝቀትልሉ ቦታ ጎቲቶም ወሰድዎ እሞ ቀተልዎ ርእይዎ ወንጌላት ከነንብቦ ዝተዋዕልሎም ዓንቲ ቤተክርስትያንና በቃ መስቀለስ ኣሰኪሞም ወሲዶም እናወደቐ እናተገረፈ እናውደቑ እናቀተሉ ኣብ መስቀል ከዓ ሰቂሎም ከዓ ቀተልዎ ብዛዕባ እቲ ዝበፅሖ መከራ ዝተገደሰ ሓደ እኳ የልዎን ኩላቶም የላግፅሉ ነይሮም ብምክንያት ገበን ህዝብና ተቀትለ እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክንሱስ ምስ ሓጣን ከም ዝመውት ገበሩ ምስ መን ምስ ሓጣን ከም ዝመውት
ገበሩ ረይዎ ወንጌልካ እንታይ ዝብል ኣብ ማእከል ሸፋቱ ኣብ ማእከል ክልተ ሸፋቱ ሓጢአተኛታት ሰቂሎምዎ እቶም ምስ ክርስቶስ ሓጢአተኛታት ዝተሰቅሉ ከዓ እቲ ሓደ ሓጢአቱ ከይተኣመነ ክመውት ከሎ እቲ ሓደ ከዓ ሓጢአቱ ብምእማን ህይወት ረኺቡ ሽዑ ካብዚ ጎይታ እዚ ካብዚ ኣምላኽ እዚ ረይዎሞ ንዕለት ዓርቢ ከመይ ገይሩ ኢሳያስ ከም ዝተንተኖ ማለት እዩ ሓሶት ኣብ ኣፉ እኳ ይተረኽበን ክንሱ ምስ ሓጥኣን ግን ከም ዝመውት ገበሩ መቃብር ከዓ ምስ ሃብታማት ኮነ እግዚኣብሔር ግና ከምዚ ይብል ኣሎ ክሳቀን ብመከራ ክሕምሸሽን ፍቃደይ እዩ ሞቱ ሕድገት ሓጢአት ዘምፅእ መስዋዕቲ ነበረ ኢልዎ ደስ ክብል ረይዎሞ ሞቱ ሕድገት ሓጢአት ዘምፅእ መስዋዕቲ ነበረ እግዚኣብሔር ኣቦ ነቲ ዝፈትዎ ወዱ ነቲ እንኮ ወዱ ዓለም ኩላ መታን ክትድሕን ነቲ ዘፍቅሮ ወዱ ልኢኹ ስለምንታይ ሞቱ እንታይ ስለ ዘምፅእ ሕድገት ሓጢአት ብርሃን ህይወት ዘምፅእ ስለ ዝኾነ ማለት እዩ እዚ ኣብ ፍቅዲ 10 ዘሎ እዩ ማለት እዩ ስለዚ ንሱ ዘርኡ ክርኢ እዩ ዕድሚኡ ነዊሕ ክኸውን እዩ ፍቃደይ ከዓ ብኡ ክፍፀም ኢልዎ ስለዚ ጎይታ ከዓ እንታይ ኢልዎ ፍቃድካ ፈፂመ ኢልዎ ኣብቲ ወንጌል ዮሃንስ ምዕራፍ 17 ትዝሃብካኒ ከምቲ ዝበልካኒ ፍቃድካ ፈፀምኩ ተፈፀመ ኢሉ ክርስቶስ ከዓ ኣብ መስቀል እቲ ኩሉ ብነቢያት እዚ ነገር እዚ ዝተነገረ ብዛዕባ ክርስቶስ ናይ ምድሓን ስራሕ ተፈፀመ ርእሱ ዋሪዱ ትሕት ኢሉ ተቐቢሉ ነዚ መከራ እዚ ናይ ምድሓን ስራሕ ሰሪሑ ተፈፀመ ኢሉ ክብሪ ንኣምላኽ ድሕሪ ስቃዩ ከም ብሓድሽ ሓጎስ ክረክብ እዩ ንኾንቱ ከም ዘይተሰቃየኻ ክፈልጥ እዩ ንምንታይ ክርስቶስ ንኾንቱ ኣይመተን ድራማ ኣይሰርሐን ድራማ ይሰርሕ ኣይነበረን ኣሕዋተይ ዝፅልዮ ዝልምኖ መከራ ዝቕበሎ ኣብ ጌተ ሰማኒ ክፈርሕ ከሎ ብፍርሑ ንፍርሕና ንጭንቀቱ ክጭነቕ ከሎ ብጭንቀቱ ንጭንቀትና ይፍውስ ነይሩ ኣሕዋተይ ድራማ ይሰርሕ ኣይነበረን ናይ ብሓቂ ናይ ድሕነት ስራሕ ይሰርሕ ነይሩ ኣምላኸይ ኣምላኸይ ንምንታይ ሓደካ ንኽብል ከሎ ድራማ ይሰርሕ ኣይነበረን ኣምላኸይ ክብል ከሎ እዚ ነገር እዚ ንዓኣቶም እንታይ እዮም ዝሓስቡ ኤልያስ ይብል ኣሎ እስኪ ሕጂ ኤልያስ መፅኡ እንተድሕሪ ክርኢ ኢና እንዳበሉ የላግፅሉ ነይሮም ንሱ ግን ብዛዕባ ህላዌና ይዛረብ ነይሩ ነዚ ቅዱስ ቄርሎስ ከዓ በቃ ንዕኡ ዝልምን ዘሎ ምክንያቱ ኣምላኸይ ንምንታይ ሓደካ ንኽብል ከሎስ ብዛዕባ ንዕኡ ዝልምን ዘሎ ይድመስል ትቃል ግን ብዛዕባ ነሱ ዳግማይ ኣዳም ስለ ዝኾነ ስለና ኮይኑ መስዋዕቲ ዘቕርብ እቲ ኣበሳ እቲ ክንክትኮቶ ክነእውዮ ክንፅልዮ ድግባአና ንሕና ንሱ ኮይኑ ነቲ መከራ ተቐቢሉ ኣምላኸይ ንምንታይ ሓደካ ንብላውና ንምንታይ ነቲ ኣቐዲሙ ዝረኸበና በቐል መርገም ንኸርሕቕ እዚ መስዋዕቲ እዚ ሰሪሑ ኣሕዋተይ ስለዚ እቲ መከሩ እቲ ስቃይሲ ንኾንቱ ከምዘይኮነን ኢልዎ ከምዘይኮነ ክፈልጥ እዩ ንኾንቱ ከምዘይተሳቀየኻ ክፈልጥ እዩ በቃ እዚ ስቃዩ ዝመከሩ እዚ ንኾንቱ ይነበረን ኣሕዋተይ ንምድሓናትካ እዩ ንምድሓነይ እዩ ንምድሓንክ እዩ እቲ ኣነ ብኡ ዝተሓጎስኩ ጻድቕ ባርያይ ንብዙሓት ከጽድቕ ዓበሶም ድማ ባዕሉ ክፀውር እዩ ኣጽዲቕና ህይወት ይብልና ኣሕዋተይ ምጽዳቕ ማለት እንታይ ማለት እዩ ሓንቲ ገረብሲ እንድሕር ተኺልካያስ ጸዲቕ እዚ ሓንቲ ተኽሊ ምስ ዘኸልካያሲ ከይጸደቐት ክትፈሪ ትኽእል እያ ኣይከኣላን እዩ እንተዘይ ጸዲቕካ ክትፈሪ ከላካ ሰናይ ግብሪ ዝበሃል ፍረ ጽድቂ ዝበሃል ፍቕሪ ትዕግስቲ ዝበሃል ህልውናኻ ምስ ኣምላኽ እንተዘይሃልዩ ክትፈሪ ኣይከኣለካን እዩ እታ ተኽሊ ዝተኸልናይኻ መጀመርያ ክትጸድቕ ክትከኣል ኣለዋ ምስ ጸደቐት ሽዑ ንዓቤት ትኸይድ ሽዑ ረኻ ፍረ ትፈሪ ስለዚ ክርስቶስ ንብዙሓት ከጽድቕ እዩ ዝብል ማለት እዩ ካብቲ ሓጢአት ካብቲ ጸልማት ካብቲ ሕማቕ ካብቲ ጸልማት ካብቲ ዘይርባሓና ስፍራ ኣውፅኡ ናቱ ደቁ ይገብረና ይተኽለና ማለት እዩ ኣነ ጉንዲ ወይኒ ንስኻትኩም ከዓ ጨንፈር ይኹም ምሽልና ኣብቲ ጉንዲ ወይኒ ዝኾነ ንትከል ንጸድቕ ንትከል ህያውነት ህላውናና ነብሕስ ሽዑ
ክርስቶስ ግበርዎ ዝበለና ግበርዎ ዘይበለና ንገድፎ ትግበርዎ ዝበለና ካንስዕቦ ብሰናይ ምግባር ክንመላለስ አቅድሚ እቲ ንዓና ዝበቅዕ ራይ ንገብር ነቲ ከምቲ ንርስሓት ጨና ከንቆሎ ፎ ኢልና አፍንጫና ንዓብስ ነቲ ዝረስሐ ከዓ ከም ነፅርዮ ነቲ ሓጢአት ንትኽፉ አምላኽ ዘይፈትዎ ዘበላ አካባና ነርሕቕ ማለት እዩ ንፍንፍኖ ንዓና ዘይበቅዕ ምሳና ዘይዋሃድ ንዓና ዘይከውን ነገር ስለ ዝኾነ ካባና ነርሕቆ ማለት እዩ ንብዙሓት ከጽድቕ አበሶም ድማ ባዕሉ ክጸውር ኢሉ ንህይወቱ ተሓጒሱ ንሞት ወፈያ አሜን ጎይታ ባዕሉ ከዓ አነ ንህይወተ የሕሊፈ ይህባ ኢሉ ኣብ ወንጌል ማቴዎስ ምዕራፍ 28 ዘሎ ስንታይ ኢሉ ኣሎ ወዲ ሰብሲ ከገልግልም ህይወቱ ምእንቲ ብዙሓት በጃ ክህብን ከገልግልን እምበር ከገልግልዎ ኢሉ ኣይመፀን ኢሉ እሞ ኣነሲ በዓለይ ወዲ ሰብ ኮይነ ተገሊፀ ዘለኹ ሲ ህይወተይ ምእንቲ ብዙሓት በጃ ክህብ ከገልግልን የመፅአ ኣገልጊሉ ናይ ዕርቂ ስራሕ ሰሪሑ ናይ ምድሓን ስራሕ ሰሪሑ ባዕሉ መስዋእቲ ባዕሉ ቅራበ መስዋእቲ ኮይኑ ነቲ ዘቕረቦ መስዋእቲ ልመናን መስዋእቲ ጸሎትን ኩሉ ዝተቆበ ናይ ምድሓን ስራሕ ዝሰርሖ ከዓ ምስ ኣቦን ምስ መንፈስ ቅዱስ ንሱ ኣምላኽ ስለ ዝኾነ ምስ ኣቦን ምስ መንፈስ ቅዱስ ኮይኑ ከዓ ነቲ ዘቕረቦ መስዋእቲ ተቀቢሉ ናይ ምድሓን ስራሕ ምስ ገዛእ ርእሱ አብን ወል መንፈስ ቅዱስን ዓሪቕና ክብርን ጎይታ ይኹን አምላኽና ዝተመስገነ ይኹን እዚ ስራሕ እዚ ናይ ምድሓን እዚ ስራሕ እዚ ዝሰርሕ አምላኽ ጎይታ እዩ ዘለና ስለዚ እምበር ንህይወቱ ተሓጒሱ ንሞት ወፍያ ምስ በደለኛታት ከዓ ተቆፅረ እወ ሓጢአት ብዙሓት ጾረ ሓጢአቶም ምእንቲ ክዕደገሎም ከዓ ምእንቲ በደለኛታት ለመነ ይብል ፍቅዲ 12 ሓጢአቶም ሓጢአት ብዙሓት ጾረ ኢሉ ሓጢአትና ጸይሩ ኣብ መስቀል ተሰቂሉ ሓጢአቶም ምእንቲ ክዕደገሎም ከዓ ምእንቲ በደለኛታት ለመነ ስለዚ ንሕና ኩላትና በደለኛታትን ካብኡ ዝዓለናን ስለ ዝነበርና አምላኸይ ንምንታይ ሓደካኒ ኢሉ ክርስቶስ ምእንቲ በደልና ለሚኑ ዝገብርዎ ኣይፈልጡን እዮም እሞ ይቅረበለሎም ኢሉ ክርስቶስ ኣብ መስቀል ለሚኑ ናይ ዕርቂ ስራሕ ክርስቶስ እዚ ኸ ብገዛእ ፍቃዱ እዩ ነቲ ዝለመነ ልመና ድማ ምስ ኣቦን ምስ መንፈስ ቅዱስን ንሱ ኣምላኽ ስለ ዝኾነ እሱ ክርስቶስ ፍጹም ሰብ ፍጹም ኣምላኽ እዩ ሰብ ብምዃኑ ከምቲ ብስጋ ሞተ ብመንፈስ ብመለኮት ከዓ ህያው ኮነ ዝተባሃለሉ ንሱ ከዓ ብስጋ ፍጹም ሰብ ብምዃኑ ክልምን ከሎ ኣምላኽ ስለ ዝኾነ ከዓ ምስ ኣቦን ምስ መንፈስ ቅዱስን ነቲ ዘቕረቦ መስዋእቲ ከዓ ተቐቢሉ ከዓ ዕርቂ ገይሩ ስለዚ እቲ ዝለመኖ ልመና ባዕሉ ኢሳያስ እንታይ ይብላ ኣሎ በደሎ ምእንቲ ሓጢአት ብዙሓት ጾረ ሓጢአቶም ምእንቲ ክሕደገሎም ከዓ ምእንቲ በደለኛታት ለመነ እታ ልመና ንምንታይ ኢልዋ በደሎም ምእንቲ ክሕደገሎም ይብሉ ስለዚ ግዲኡ ምስ ዓበይቲ መቁለየ ምርከውን ምስ ሓያላት ክመቁለ እዩ እናበለ እዚ ይዛረብ እግዚአብሔር ይመስገን ኣሕዋተይ ኢሳያስ ነቢ ከምዚ ገይሩ ብዘደንቕ ነገር ብዛዕባ ናይ ክርስቶስ ብዕለተ ዓርቢ ዝገበሮ ስራሕ ከመይ ብስምብራቱ ነትናትና ገበን ተቀቢሉ ብሰንኪ ኣበሳናትና ገበን ከም ዝቆሰለ ብስምብራቱ ከም ዝሓወና እቲ ስቅያቱ እቲ ሞቱ እቲ መግረፍቱ እቲ ፀገም መከራ ምቕባሉ ከዓ ንኾንቱ ዘይኮነ ንዓና ንኸሕዊ ሰላም ንኽህብ ብስምብራቱ ብቁስሉ ክንሓዊ እዩ ነይሩ እግዚአብሔር ዝተመስገነ ይኹን ኣሕዋተይ ብዕለተ ዓርቢ ስለና ዝተገበረ ተንቲንካ ዝውዳእ ኣይኮነን ግን ምስ ገዜና ብጣዕሚ ነዊሕ ኮይኑሎ ሰዓት ስለ ዝኾነ እግዚአብሔር ስለ ዝመሃረና ዝገሰፀናን ክብሪ ምስጋና ንዑ ይኹኖ ካልእ ግዜ እግዚአብሔር ኣምላኽ ብሰላም የራኽበና ኣብዚ ኩሉ ግዜ ትምህርቲ ንዘመሓላልፎ መንገዲ ብርሃን ድማ ንኽትከታተሉ ሰብስክራይብ ብምግባር ክስዕቡ ይምሕፀበኩም ፀጋ ጎይታናን መድሓንናን ኢየሱስ ክርስቶስ ምስ ኩላትና ይኹን ኣሜን